لب ولد زانتا روزان سلم دراسي استيفانوس قبل هانچ ترختي موسى قرمات راحل باين مسوح هذا الدسي يوناس إن تراجمه نابت عيو بمخاد بجا خدان كيرو نابت محتم جزو أمرحو نتاز تبالاشوت ماشين دحر مفتاح حانت تعرق أقحى حيزو ناب نفاس سلك مسكدخا ساعة 4 تماليسو بقات أمي اتقودلتني إلكتريكاو كفال زملكت قليل تساقم سلزنبرة اوان مفداس كي أخله اعريوا مكينو أبقيسو ناب بياسا تهنفيفو سراحتنياتات باب حدا مسوصو خا بيت مدهانيت فاسيل تعطيو نروزا مسانا لب سوري لو كم قالة تسأليوا أفكيدا نجز أكيدا كتكون اللو عيلو سلز حسب خا مكينا العلو ناب جزاء تونشفو لب ولد زانتا روزان سلم شابعي كفال أب أفدقة جزء مسبسحة كتصاوتو كابز صنحوو 4-5 زخونو قلعو نحدا فرزن إلو زترايو تصويعو نروزا كدهيلو نجيرو اتقلعا كاب سرح كم زي تملست مسحب بروخا دحن كيتره أبغز أنت اللي هري خمس أبيكولو برافو ماشش كخا بكى إلو إيدو أب زبانو أمبيرو اتبلي زبالة قمت أسرة تخدينو زنبرة من كسيلو قلعة بز سمعو تسفى بحاقوس تسنتقو قلسو قلبيتو خا عنكليلو أنا زورة دما نابشان ختقصر قلسو تتوكيسو بزو حيدونغوين قبتا إنا لهله دحر مملاسكا ناب سولومون أنك عريرو بمتمات كساب مفتح تحاجو تنحنس كوح تبلكو خاز كفتن نسينا كبل زي تتصبيو مرد أسمعو بزبان إيدو نتن كاتين لغان تقرر زبلا زنبرا مساخو تقافنشو إنا درزا سلمون أنان ترتره نتقول 10 سنتيم دربيلو نابتا أمعدو الدواب بالواز نبرة مكينو تمليسو نابي كم زبلت أفيوو عاب كبير كلولاو أتيو كوتو خلو نمسارحتا نابي كم زبلت زي محتاتو إنا تعسو خا مبع قال خوينا اللمبر بتليفون حبرة النيرة إنا بلا حمق طراي حاسبو أما راس سلا زي نبرو مكينو بقستا أن زوره نابس رح قتصلو بمعدون بينات خيد قال انتريو نسادو تخونيلو كسادو أقنينو أن تأمته عبد قصر حابتحو تالي مايلوكوا أنت زي حسبه نابي كم زبلت سلاز حربتو زحزون زجبتون تفيوو كي تردوخا مكينا نقل كالإيتات عوسن صرقيا الدواب بلوا عم وداتا لبو مقام أبيوو أبياسا كل تغزي دحر مخلال تسفا قريسو ناب كازانشيس قصو قتسيلو أبراس أمرو سفر مسبسحة مكينو أب أفدق دواب بلو ناب اندهبتهم أتيو هابتهم شجارة ولعو النات كخا مزحف كنتيلو كنبب صنيحو داويتو كمزت أفوقشي وقابو هادي منتدهيلو مسرايو خا بوا إذا زله أيد حنكا دي خدا
كبل حاتيتو رأسو أغنيعو بشغلوت دحاني سلي عركي إلو تسفى مغراز بزت حوسو قانا مبع قرب دا مس بلوخا زمل سلوت أفيو حسيسي كبل مس جمرة بوا قصر على أتالي ما خلنا غريقاتي مكا كبل توكيسو متان كرقاقز قصر أكوا تتألم هاي بلاني قالت أقام كي قات ما تراي سقاتي مخنياتو أبصر حزو علتون أي مثلن أسبريا ما قند حنك تكون بوا أتازود بحق بفقرها نيلو إيلو هابتوم بوشتو كابز نبرو أن تنسخا أبصر حنت زي وفرت مو أبجزاتو له ويدما بقالو القاو قدات انقص غيسا تخون دحركا قوال سمو خانخ ذكر كلك مرعى طبقت حزن كقاطما خمس غير فلت إيلو بزح كي تقدسه أبجزات يلا قالوا خينا اللامبر ناي نقرت عنا تزغون رقز أنيا تليفون بدولة اللي نيرا هابتوم بشغلوتنا عركو أننا تقرمه أما انتاي مسلك أصلي رقزيو زخنا سابح ماكو قوانفوت صبا يكونن أتنا قرقن معرخ نزخ الشغلكا ويلبها صغلكا يبلون مغنياتو لو مسأل لخا صباح دما مسكالي نسبيت خاكوا معرخ نزخ شغلكا زي تبللا إذا دامو أينا عبو قداي كوينيو كابز قبان لعل تحوكون زلخا إيلو أنت هابتوم ريخا أنت تخون كو خمزي مبالكان نيركا كنا تاتا أزيو مدنقز أكانيرو مستلا لخايا كامتن لعلي مسكين سمخانا تفلت يخا إيلو كنا تات روزا أم بزايو أجن يقوو سمالي نجيركان يرسلي مزاقوال برتع فاريح زكالو منفس كاتربيشو ملاك كهدي مخمزلو تعزيب يلو نغيت ترى انت نفسلكا بيرانسه أنا بلا جاكيتو دربو هابتوم تمراريحوم عم مكينا مسأتوخا أمو نبي نبل إيلو سلمون نابتا خل غزي مسعر ختوم زرغو لابار كخدو تسمامعهم كا ناب دورو ما نقيا قصهم أغنعهم أبتان مبراق قصات تتمت بار سلسة كام مزاورتهم سخونو تمهارو يونيفرسيتي أبت أربيزا كبيبهم وجع كبلو تسانحمهم سلام تبهايلهم مستحوسوهم علال مستن قتسيلو كم عملهم ببيرا جميروم قال كاباتهم جين كغيرون كلو زقدمت أراموز كلعل زد حرك خفت اوان مس حلفة تتححزهم قدمنا ب4 كيلو قصهم تبقيسهم بدحريو نهابتهم أبقزو أبصحو ناب سمين هوتيل أمرحو مس أبصحو كوانتا نبرا زد أغما مكاين سلازي نبرا قنا بسلام قزو آتيو بغستا إنا سقومه أب عرات مسديبه نروزا أي ذكرانو كوانتا زيت بحاله آمنا مستسقيبو سلازي نبرا قنا بزعبا بزو حي تجنقن كم كوبو نقيتو حديرو نصبحتو نقو سبنتو تحسيبون جحمو لازيون ناب سرح وفيرو حسابو فرق محالتنا بروزا مخادي نيرو أب سرح تسأميرو سلازو على قنا ناب قزا كي تملسه أب دقة تمسحو علو دحر قطرون بتزاماد سرح تسعقو سلازو على تليفون كدو للا عد لا يرخبن ساعات حموش أخيلو مفداس كوينو بتبتب بجا خدانو دربيو كاب سرح كي وصات كلا كركبا مكينو أبكيسو كاب بيت محتم دحر موصا أري بكنتو حليفو بنهري نابياسا تقعيزو أب كباب سرحة مسبتحة مكينا دوابيلو كيسئنا بسكفتا إنا تشعرر أعينتو ناب لدات بيت مدحانيت فاسيل تخيلو روزا دبان قونان بوناو غولفون تخدينا بورسات حنجيتا كتمتصن كلا مسرايا خا بحاغوس تفنچحو يمانت اقامات اميتا حانت مكينا كسعة تحلف دحر مصبايكا صرغيا قريصا يمانت اقامات اميتا حانت مكينا كسعة تحلف دحر مصبايكا صرغيا قريصا بدحر مكينو تسقع ان حلفتن كلا
كم زي استوعلتلو فليتو روزا روزا إلوا رؤسو بمسكوت أقل كيلو روزا قولي حلا سلومون مخانو مسفلت أتكا جاز أبريو غراسيديو سلومون ديخا أنا خا أنت وايوز وعن زولو لقريمون ندت أنيحو بزم لا درس بلو سكحي بجحي للكا إنا بلدكا عم مكينا ديبا أبك أند قرنا مسأتو أتروزي تمال دا انتخون قد أليمكي كوالي الكبير تكالي اندي أمسي إلوا قصنا بأننا طوي أين قرأتك هندا؟ كوالي فاتو زربو كي ودأ كم سنبدي لا زرب أكد كتصلن حسبتن كاللخا من هتنقرني كبل ملسو الله كم هو خيلو مكينات أويو ناب تشرشل قدنا أن تحوسن كله انت ديز بلاك هذا الله سلي ناب صراحكم مستوالكو حانتو قال تقبلات الناس أتا سولومون واتيو مالو مسبلتني كنقرك حبيرا يانيرا بمبال كتردو فتنا نقرات كردو متجمرة خا صبغا لغي كسعة ساعة 4 واتياني راح قال أبكن دي سرحة من ينتبل قناي تليفون يستالاتنا نسيها تقبلاتك زلا كبل ملي سلا كم يزبلت إنباتشي لا مسبلت تخا نابي دا أخير كخا إلوا روزا نعو ملسكي حبت حانتي ديسكرازيات أزا بلس كنت نقرت كس انت يقول إلا نبينا دحر مزراب تمالي دا أبسرحتو مسبلكو نحن ما كان يسات نبر زفتوا محازاي ولا دا عارفنسي كبر خيدا فابريتو سلي كل الكتب البمسيخة إلا تو حنساب ناب كدميا حنساب دما ناب وقصا أنات أمتت بدرو بزعبات زقاتو مشقر اعليلو مسودو نقر مقدو بيمانت أقام ناي تشرشل قدنا زرأيو زنبرو عبيت هنساتات ان حبرا استاديوم نس أقام قديفو بمسكال الدباباي بمحلاف ناب نفاس سلك قصو كتسيلو مشالو كياسن تيغو حيال مستوع زخاء نابس أقام بمتواي مكينا أبقد محانتن مبرا قصات تتأمت هوتيل دواب بيلوا قدم نبلعدو إلو معصو مكينا كفيتو بابين يسلي إلا بورسات حنقيتا وريدا نابت هوتيل دحر متاو أب حدا كورنع كوفيلوم مساسيت كتمتهم تسبيهم حانت أزي حد سيرقونا زتغنت مساسيت بمعدو كتعزوبهم تانيحا كودب النابلت ناب أتوم بمغرب انتاي كأزز إلا توم تحت الناب زملو الزراربا انتاي لكم وزبلا إلو مسحاتتا كتفو زغني طفس دروات منجت عبس فرفر سبريس كابريتو باستا سباغيتي لازانيا كتبل نت مودعتا زي نبرو زتفلالي عينت مقبي بزدنك قلطافه بمزرزار ملسوم كتصبه ززويلا ننحدحدوم دحر مزرراب كا كلتيوم لازانيا عزيزوم اب علالهم اتيوم اذا معن طاشت زبله قياح صبو دناغو زنبرا مساسيت بزو حيدون جيتن زتأززتهم مقب حزا دبخيلا سلومون نابت زتقرب اللهم مقب ان تأمته كلتا زحل ميلوتو بيرا خمسلنا كبل عزيزوا سكوزا سلي بيرا يسأتني ستينبر انت خي قبرك فريحكي أي سما معني بخال أيكونكن غراسي سلي إلا تو بيران تستيا ناس أخوينا كتعللون نام مكينا مستملسو بزي قلت أقام كسعما انت سليت وخا نقزو وسيلو وي أب هوتيل وسيب كفت سمينيرو بحقو مدبو سلز زرقات اللقنا كيف توا أمو قال زحل نقر وسدي مسبلا خا فانتا عزيزا دحر فرق ساعة بيلوم كبدو مسملو
ናብ መኪና ተመሊሶም ዕላል ምስ ጀመሩ ኩነታት ኣተዓባቢኣ ክፈልጥ ጎቦ ጎቦ እናበለ ካሓታ ወሲኑ ቅድሚ ሳልስቲ ዝበለቶ ዘኪሩ ግና እቲ ፍሱ ሃዋሁ ከይዝረጎ ብምስጋዕ ኣብ ካልእ ዕላል ከእትዋ መሪጹ መዕጉርታን መንከሳን እናተናኸፈ ኣቓልዋ ብዝስሕብ ዕላል ከስሕቓ ጀሚሩ ንገለ ፍርቂ ሰዓት ምስ ዕለሉ ኸኣ ክስዕማ ዝነበሮ ባህጊ ምጽዋር ሲእንዎ ክልተ ግዜ ብሜላ ናብ ኣፍ ልቡ ከቐርባ ፈቲኑ እንተኾነ ኣብ ማዕጾ መኪና እናተላሕገ ስለ ዘሸገረቶ ክዕወተላ ኣይከኣለን ሃረርቱ ኣብ ዝለዓለ ጥርዚ እኳ እንተበጽሐ ንሓፈሻዊ ኩነታታ ኣብ ግምት ብምእታው ክዕገስ መሪጹ ብተፈጥሮኣ ናይ ዕላል ሰብ ስለ ዘይነበረት ብዘይካ ጸጸኒሓ ብስሓቅ ክርትም ምባል ሳሕቲ ኸኣ ገለ ቃላት ብምድርጓስ ዳርጋ ናብ ሰማዒት ተቐይራ ብምምሳያ ከም ሓሜን ንበይኑ ሌፍ ክብል ኣምስዩ ዓይኒ ድሕሪ መሓዙ ሮዛ ንኺድ ስለ ዝበለት ክብገስ ግድነት ኮይንዎ ንሂልተንን ኣዳራሽ ኣፍሪቃን ሓሊፎም ን4 ኪሎ ብምቑራጽ ኣብ ኣፍ ደገ ገዛ ምስ በጽሑ ኸኣ ዙረትሞ ከመይ ፈቲኸዶ ክብል ሓቲትዋ ካብ መኪና እናወረደት ወይ ዝሰሊ በርከ ዘይፈትዎ ኣብ ገዛኮ ዓቕለይ ፀቢብኒ እዩ ዘምሲ ምስ በለቶ ኸኣ እሞ ከምኡ ተኾይኑ ደኣ ኩሉ ግዜ ክንዛወሪና ማለት እዩ ቃል ይኹነኒ ኸይጠልም ምስ በላ ኸኣ ትሮፖ ምሽጋር ከይከውን እምበር ደስ እናበለኒ ሰሊ ሓወል ሞ ሚለግራሴ ቦናኖት ተሰሊ ሓወይ ኢላ ተፋንያቶ ካብ ዓይኑ ክሳዓት ትኽወል ቀዊሉ ክጥምታ ጸኒሑ ኣብ ቀጽሪ ገዛኣ ምስ ኣተወት መኪኑ ኣተንሲኡ ንየማን ብምዕጻፍ መገዱ ቀጺሉ ብሓቂ ወዲ ተባዕታይ ተንኪፉ ኣይፈልጥን ማለት ድዩ ወላ ቃል ዓለምያ ትገብር ዘላ ከም ሰብ ገሪያ ትመስል ግን ከዓ ገለ ዝተረቶ ነገር ዘሎ ኮይና ስማዓካ ገለ ዘሰክፋ ነገር ስሎ ብምባል ምስ ነፍሱ እናተዛረበ ገዝኡ ኣትዩ ኣብ ዝቐጸለ መዓልታት ናብ ስራሕ ብሓደ ክወፍሩን ክምለሱን ቀንዮም ናብ ዝተፈላለየ ከባቢታት ከዛውራን ኣሎ ናብ ዝበሃል መዘናግዒ ቦታታት ክወስዳን ምስ ጀመረ በብቕሩብ ክትለምዶን ብዘይስክፍታ ክትዕልሎን ትብዓት ረኺባ ፍቕሮም ሱር ሰዲዱ ኣብ ደረጃ ምስዕዓም እኳ እንተበጽሑ ናይ ወዲ ተባዕታይ ነገር ኮይንዎ ንስጋው ርክብ ዝደፋፍእ ምትንኻፍ ከርእያ ኸሎ ግና ቅድሚ መርዓ ወሲብ ምፍጻም ከም ዝዓበየ ሓጢኣት ተቖጽሮ ስለ ዝነበረት ብዓይና ገኒሓ ምቕራብ ትኽእሎ ነይራ እዚ ኮይኑ ግና ብሓቂ ብኹልንትነኡ ኣፍቂራቶ ንሓዳር እውን ብልባ ተመንያቶ ኣብ እምሮኣ ሕርኽርኽ ዝብላን ድቃስ ዝኸልኣን ነገር ግና ነይሩ ትምኒታ ምስ ሰሎሞን ምዉቕ ሓዳር መስሪታ ሕጉስ ህይወት ከተሕልፍ እኳ እንተነበረ ታሪኽ ህይወታ ምስ ሰምዐ ከይነጽጋግና ኣመና ክሽቑረር ጀሚራ ነቲ ነገር ክትሓስቦ ኸላ ጥራይ ፍርቂ ነብሳ ስለ ዝኸይድ ድማ ካብ ሓንጎላ ከተርሕቆ ትፍትን ነይራ ድሮ ብፍቕሩ ተቓጺላ ንድሕሪት ኣብ ዘይትምለሰሉ ደረጃ ከም ዝበጽሐት ስለ ዘይተረድኣ ኸኣ ምቹ ኣጋጣሚ መሪፃ ሙሉእ ታሪኽ ህይወታ ክትገልጸሉ ቁርጽ ሓሳብ ገይራ ምዕራፍ 3 ኣፈጻጽማ ፍትሒ ማዕርነትን ሕግን ዝተኸተለ ክኸውን ኣለዎ ንሓደ ዝተገብረሉ ነቲ ካልእ ክንፈጎ የብሉን ቶማስ ጀፈርሰን ህዝቢ ኤርትራ መሰል ርእሰ ውሳኔ ተነፊግዎ ጉዳዩ እተን ዓበይቲ ዝበሃላ መንግስታት ይጣልዓሉ ኣብ ዝነበረ እዋን
ናይ ኣጋጣሚ ነገር ኮይኑ ኣብ ከባቢ መረብ ጉንደት ኣብ ዝበሃል ፍሉይ ቦታ ህይወት ናይ ሓንቲ ኤርትራዊት መንእሰይ ከም ተራ ኣቕሓ መሸጣ ተቖፂሩ ኣብ ዋጋ ዕዳጋ ኣትዩ። ክልተ ጋመ ዝፈለየት ዝማም ዝተባህለት ካብ ጽጉማት ስድራ ቤት እትውለድ ጓል 12 ዓመት ናብ ሓደ ከብቲ ስድርኡ ዝጓስ ዝነበረ ጸባ ጸገም መንእሰይ ብሓደራ ተመርዓ። ንሱ ግና ዓመት ኣብ ዘይመልእ ግዜ ንዓቕሚ ሄዋን ከይኣኸለትን ከላ ብጎነፅን ብጭካነን ተጋሲስዋ። ንሳልስቲ ስቓይ በርቲዕዋ ኸኣ ብንብዓት ክትሕጸብ ቀንያ። ሕማቕ ዝረኣዩ ደቂ ዓዲ ሰብኡቶም ኣነስቶም እምባዕ ኣንታ ዝስንበር ፍጥረት ሰብ ኣሎ ኣምላኽ መስጣ የውርደሉ በጃ ኣይተሓረድ ኢሎም ረጊሞሞ። መዛንኡ ብወገኖም ለይቲ ለይቲ እናተጸናጸኑ ቅሳነት ብምኽላእ ርእሰ ተኣማንነት ከም ዘጠፍእ ገይሮሞ። ኣብ ሰሙኑ እታ ኣካላውን ስነ ኣእምራውን ማህሰይቲ ዝወረዳ ዝማም እኽሊ ኣቢዋ ኣዝያ ስለ ዝተዳኸመት ኣቦኣ ካብ ፈተውቶም ኣብ ዝለመንዎ በቕሊ ኣወጢሖም ንሕክምናዊ ረድኤት ናብ ዓዲ ኋላ ወሲዶማ። ኣብ እንዳ ሓትናኣ ተዓቒባ ናብ ሕክምና እናተመላለሰት ንኽልተ ቅነ ምስ ተሓከመት ከኣ ሽንቲ ማያ ባዕላ ክትደፍእን ደገ ክትወፅእን ጀሚራ። ሰብነታ እውን በብቑሩብ ናብ ንቡር ተመሊሱ። ኣቦኣ እዋን ተኸልንቐል ኮይንዎም ውራይ ማሕረሶም ክገብሩ ቀንዮም ኣብ ወርሖም ደሃይ ጓሎም ክገብሩ ናብ ዓዲ ኋላ ምስ ተመልሱ ዝማም ጓለይ ኣምላኽ ካብ ማሕረክሲ ንኺድና ዓድና ኢሎማ። ንሳ ግና ናብቲ ዲያብሎስ ኮይኑ ዝተረኣያ እከይ በዓል ቤታ ክትምለስ ስለ ዘይደለየት ብስውር ምትብባዕ ናይ ሓትና ዕጭ ሓንፊፋ ኣቐቢጻቶም። ገርህኛን ወዲ ዝገሄርን ስለ ዝነበሩ ኸኣ ከይፈተው ገፈፍን እናበሉ ጥራይ ኢዶም ንዓዶም ክምለሱ ተገዲዶም። ድሕሪ 3 ኣዋርሕ እቲ ብተባዕታዊ ትምክሕቲ ልቡ ዝሓበጠ ጨካን በዓል ቤታ መዛንኡ ክጨርቁሉ ኣዋልድ ጉንደት ከኣ ከም ሕሱም እናደረፋ ምሕላፍ መገዲ ክኸልኦ ምስ ጀመራ ንሓሙ ንዞም ተዚያ ኣምፂኩማ ነዚ ህድመኹም ሓውኽሩ ኳዓለ ነዞም ጽምዲ ኣብዕርኩም ድማ ክቕንጅሖም እናበለ ከፈራርሖም ጀሚሩ። መስኪናይ ኣቦ ኣጆኹም ዝብሎም ሓዉ ወይ ወዲ ሓቦ ስለ ዘይነበሮም ከም ዝሃቦም ገፈፍ እናበሉ ንዓዲ ኋላ ክብገሱ ግድን ኮይንዎም። ኣብ እንዳ ሓውቶም ምስ በጽሖ ኸኣ ንዝማም ጓሎም እንጌራዝ ግብልዕ እዛ ጓለይ ማርያም ሕራይ ትበልከ ሕራይ በልኒ ብምባል ናብ ሓዳራ ክትምለስ ኣብ እግራ ወዲቖም ለሚኖማ። ዝማም እንተ ናይ ቆልዓ ነገር ኮይንዋ ፈሪሓ እንተ ትፈትዎም ኣባ ኣደንጊጾማ ኣይማኣቤትን ምተመልሰት ነይራ ትኸውን። ክትናብያ ዝወርሐት ሓቱና ግና ናብራ ገጠር ዓንዴል ጥዒምዋ ምስ ሰብኣያ ተፋቲሓ ክድምና ድሕሪ ምጅማር ብኡ ንብኡ ናብ ሸቐጥ ስዋ ዝተሰጋገረት ፍልቲ ኮማሪ ስለ ዝነበረት ንጓል ሓውታ ናብ ዓዲ ንኸይትምለስ ሓባቢላታ ጥራይ ዘይኮነ ሽማግለ ሰብኣይ ወጋሕታ ሰንበት ክሳለሙ ንቤተ ክርስቲያን ምስ ከዱ ምስ ሓደ ነስመራ ዝብገስ ዝነበረ ኣማንያ ናብ ለተ ማርያም እትበሃል መሓዛኣ ሰዲዳታ። መስኪናይ ሰብኣይ ከኣ ከም ዝሃቦም ብዘይቁም ነገር ንዓዶም ተመሊሶም። ማርያ ድሕሪ ሞት ናይቲ ብኽድምና ዝለመደቶ ኢጣልያዊ በዓል ቤታ ንሱ ዝውንኖ ዝነበረ ግሮሰርን መንበረ ገዛን ዝወረሰት ብመልክዓ ንብዙሓት ወረጃታቲና ባህልትን ሰበስልጣን መንግስትን ዛንዛን ዘእተወት ኣኺሉ ዝተርፍ ሃብቲ ዝነበራ ኩሕለንያ። ሰብኣያ ድሕሪ ምዕራፉ ምስ ግሮሰሪ ለጊቡ ኣብ ዘሎ መንበረ ገዝኣ
ንፍሉያት ዓማዊል ከም ስግሬቶ ክትጥቀመሉ ጀሚራ ጥራይ ዘይኮነ ለይለይ ዝብላ ጭልቅዓት መንእስያት እውን ከተባዕለገሉ ጀሚራ እያ። ማርያ ነዚ ገበን እዚ ንበይና ትፍጽሞ ኣይነበረትን። ዓርኪ ሰባር ነቓዕ ከም ዝበሃል ብዘይካ ገንዘብ ካልእ ሃይማኖት ዘይነበራ ኣስካሉ ትበሃል ነርስ በዓልቲ ምስጢራ ነይራ። ቀንዲ ስርሓ ኣስካሉ ነተን ግዳያት ጥንሲ ዝኾና ገርህኛታት ደቂ ሔዋን ኣብ ትርፊ ግዚኣ ኣብ ኣልፋ ሮሚዮ ኣብ ዝርከብ መንበሪ ገዝኣ ዕቂባ ጥንሰ ብምስጢር ኣብ ምስዳድ ምትሕብባር ነይሩ። ዝማም ካብ ዓዲ ኋላ ብዓለባ ኣቡ ጀዲድ ዝተሰፍየት ኣብ ኩርኩራ እትበጽሕ ጀለብያ ተኸዲና ርእሳ ብሓንቲ ርስሕ ዝበለት ሓሪር ዝዓይነታ መንዲል ሸፊና ሓቱናኣ ዝዓደገትላ ቁርብ ሕዝ ዘብላ ሕቱም ኮንጎ ወዲኣ ተበጊሳ ኣብቲ ብኣዝዩ ዘንጸባርቕ ኣቑሑ ዝወቀበን ምድሪ ቤቱ ብኽቡር ምንጻፍ ዝተሸፈነን ገዛ ምስ ኣትወት ከዓ ኣመና ደንጺዋ። ብፍላይ ኣብ ውሽጢ ሳሎን ዝነበረ ሕብራዊ ናይ ቅብኣ ስእልታት ምስ ተዓዘበት ንቤተ ክርስቲያን ዓዶም ብምዝካር ወይ ጉድ እዚ ኩላ ሓሊፍናዮ ዝመፀና ገዛውቲ እውን ውሽጡ ከምዚ ማለት ዱ ኢላ ብልባ እቲ ዝተቐረበላ ምእዙ መግቢ ይኹን ሻሂ ብወገኑ ተደራቢ ባህታ ስለ ዝፈጠረላ ኣብ ፍሉይ ዓለም ዝኣተወት ኮይኑ ተሰሚዕዋ። መሬት ምስ መሰየ ኣብ መንደቕ ዝጠበቐት ጸፋሕ ነገር እንተጠዋካ ካብ ናሕሲ ብገመድ ዝተጠንጠለት ንእሽቶ ብልቃጥ እትመስል ከባብ ነገር ድሙቕ ብርሃን ክትህብ ንሓደ ከም ጸባ ዝምጽዕዳው ኣብ ልዕሊኡ ጉልሻ መሳሊ ነገር ዘለዎ ኣርባዕተ ዝጥርዙ ሓጺን ድማ ክርቢት ሸርጢትካ እንተ ኣቕሪብካሉ ብዘይ ዕንጨይቲ ሰማያዊ ዝመስል ፍሉይ ሃልሃልታ ክፈጥር ተዓዚባ። ሽዑ ኣብ እንዳ ሰብ ዘይኮነ ኣብ እንዳ ዛርቲ ዝኣተወት ኮይኑ ጥራይ ተሰሚዕዋ። ብኸምዚ ኸዓ ቀዳመይቲ ለይቲ ዳርጋ ሰለም ከየበለት ሓዲራ። ዝማም ብሰሪ ድሕረታ መነባብሮ ከተማ ክሳዕ እትለምዶ ኩሉ ነገር ጠሪ ሹጋን ስለ ዝኾና ካብ እትሰርሖ ተባላሽዎ ይበዝሕ ነይሩ ክበሃል ይከኣል። ትኩርቲ መንእሰይ ስለ ዝነበረት ግና ኣብ ውሕዳት ኣዋርሕ ሕጽቦን ሓፈሻዊ ጽሬት ገዛን ቁሩብ ጽንሕ ኢላ ኸኣ ምስራር ክዳውንትን ዝተወሰነ ዓይነት መግቢ ምኽሻንን መሊኻ ድሕሪ 6 ኣዋርሕ ከኣ ኣነ ዝበለት ወሓለ መንእሰይ ኮይና ብኸምዚ ኸኣ ኣይ ከም ጓል ገዛ ኣይ ከም ከዳሚት ትንፋስ ኣብ ዘይህብ ስራሕ ተቆሪና ድከታ ሰትያ። ኣብ ዓመታ ዳይ ዓዲ ክትገብር እናሓሰበት ከላ ግና ኣብ ዓዲ ኋላ ዝነበረት ሓቱናኣ ንቐብሪ ኢላ ናብ ክሳድ ዒቃ እናኸደትን ከላ ብሓደጋ መኪና ዓሪፋ። ድሕሪ ሞት ሓቱናኣ ናብ ተብሎ ስለ ዘይነበራ ይሕሰማ ይጥዓማ ኣብ እንዳ ማርያ ክትሽመም ግድነት ኮይንዋ። ህይወት ኣብ እንዳ ማርያ ግና ብኹሉ መምዘኒ ኣይግድን ነይሩ። ሓቂ ንምዝራብ ብጭካነን ስስዕን ዝመፀ ንማርያ ዝወዳደር የሎን እንተተባሃለ ምግናን ወይ ጸለመ ይኮነን። ዘይስንኻ ጸጸር ቆርጥመሉ ከም ዝበሃል ንዝማም ብዘይ ንሕስያ ካብ መግዛእ ሓሊፋ ዘርኣየታ ሓሌት ይኹን ተገዳስነት ኣይነበረን። መስክነይቲ ዝማም ሙሉእ መዓልቲ ሕቑኣ ከየቕንዐት ኣብ ከቢ ስራሕ ገዛ ድፍእ ክትብል ምውዓል ከይኣኽላ ዓማዊል ማርያ ሕሳቦም ዓፅዮም ክሳዕ ዝፋነው ፍግም ክትብል ኣምስያ ሩፍ ኢላ ትድቅስ። ኣላሁ ኣክበር ክብል እንከሎ ኸኣ ነቲ ጋሕሚጡ ዝሓደረ ሳሎን መታን ከተጸራሪ ብድድ ኢላ ትትንስእ። ብኸምዚ ክግለጽ ዝጸንሐ ህይወት ዓመት ብዓመት እናተተክአ ብዝኸደ መጠን ኣብ መበል ሳልሳይ ዓመታ ምስ ከባቢኣ ክትላለን ዓይና ከተንቁሐን ጀሚራ። ማርያ ምስቲ ኩሉ ኣሉታዊ ባህርያታ ኢየሱስ ንሓጣን ንምድሓን መጽአ ከም ዝበለ ስለ እትፈልጥ ግዲ ኮይና ሰንበት ካብ ቤተ ክርስቲያን በኾረት ማለት
ዘበቲ ነይሩ። ንዝማም ውን ዝማም ንዕናይ መስቀል ተሳለሚ ዝማም እናበለት ናብታ ኣዘውቲራ ትመላለሶ ኣብ ካምቦን ዝነበረ ቤተ ክርስቲያን ትማልኣ ስለ ዝነበረት ምስ ገለ መዛኑኣ መንእስያት ክትላለ ዕድል ረኺባ ነዊሕ ከይጸንሐት ግና ብዕላል ዕላል እቲ ማርያ ዶንግያ ዝጀመረትላ ደሞዝ ዘይጠቅም ቁንጣሮ መንባሩ ተጋሂዱላ። ደሞዝ ወስኽኒ ክትብላ እናሓሰበት ከላ ግና ብዘይተጸቤት ተኩርናዕ ሓደ ድቦላ ኣጋጢምዋ። ዝማም ናብ እንዳ ማርያ ኣብ ዝመጻትሉ ግዜ ገና ጡብ ዘይቐልቀለት ጭልቅዕ መንእስያ ነይራ። ምስ ቀረብ ጽቡቕ መግብን ምውሳኽ ዕድመን ግና ቅርፂ ኣካላት ክትፈልን ከክንዲ ድቕቕ ዝበላ ብርቱካን ዝኣኽላ ኣጥባት ከተቐልቅልን ጀሚራ። ኣብ እንዳ ማርያ ዘሕለፈቶ ህይወት ምስቲ ኩሉ ጣጥኡ ብኩሉ መዳዩ ቀይርዋ። እቲ ጋመ ዝቁነን ዝነበረ ጸጉራ እናመልኣላ ብዝኸደ መጠን መጀመርያ ድፍን ክትቁነኖ ጀሚራ። ነዊሕ ከይጸንሐት ከዓ ሓምባር ጭቃ እናተቐብአ ስለ ዘተኸነኸነቶ ካብ ቁኖ ተገላጊላ ከም ዓለማ ናብ ዘበና ምጽኦ ምሻጦ ሰጊራ። ሰብነታ ቀልጢፉ ይውስኽ ስለ ዝነበረ ከዓ ዘዝ ጸበባ ክዳውንቲ እናደርቤት ካብ ኣቡ ጀዲድ ናብ ሓሪር፣ ካብ ሓሪርካ ናብ ናይሎንን በዘቕዘቕን ክትሰጋገር ግዜ ወሰደላን። ኣብ መበል 30 ዓመታ ከዓ ጠሚትካ ዘይትጽገብ ምጭው ትጎርሶ ኮይና ከም ሰዓቤን ናይዚ እቶም ቁልሕ ኢሎማ ዘይፈልጡ ገለ ካብኣቶም ስቤት ዘር ዘበሉ ዓማዊል ማርያ ከይተረፉ እናኽርእይዋ ተባዕታዊ ስምዒቶም ክትጻወርዎ ስለ ዘይከኣሉ ከተናኽፍዋ ጀሚሮም። ኣብቲ ፈለማ ብሰንክቲ ምስኣቶም ዝነበራ ነዊሕ ፍልጠትን ልምድን ንቐንጠብጠቦም ብተንኮል ኣይረኣየቶን። እቲ ጉዳይ ግና ኣብኡ ኣየኽተመን። ሓደ ምሸት ድንን ኢላ ናብ ዓይኒ ምድሪ ዝወስድ መተሓላለፊ እናወልወለት እንከላ ሓደ ብርሕ ኢሎም ከብዳም ሰብኣይ ሽንቲ ማዮም ክደፍ ኢሎም ናብ ዓይኒ ምድሪ ገጾም እናሰጎሙ እንከለዉ ነቲ ዳርጋ ክሳብ ሰለፋት ተቐሊዑ ዝነበረ ዳናጓ ድሕሪ ምርኣይ ከም በዓል ድሓን ናብ ዓይኒ ምድሪ ገጾም ሓሊፎም ምስ ዝነበሮም ሓይሊ መስተ ኣወናዊናቶም ጥራይ ዘይኮነ ተባዕታዊ ስምዒቶም ክቆጻጸርዎ ስለ ዘይከኣሉ ግና ሓደ ጥበብ ሚዞም ናብ ዓይኒ ምድሪ ከእትውዋ ብምሕሳብ ከዓ ከም ብሓድሽ ናብኣ ተመሊሶም ዝማም ጓለይ እዚ ሽቓቕ ረሲሑ ስለ ዘሎ ንዕማይ ክዓውሉ ኢሎማ ማርያም መታን ከይትሰምዖም ድምፆም ኣትሕት ኣቢሎም ክረስሕ ከም ዘይክእል ርድኡ እኳ እንተነበረ ዝማም ንእከይ ሓሳቦም ስለ ዘይተገንዘበቶ ግርህ ኢላ ተበገሰት። ኣብ ዓይኒ ምድሪ እትው ክትብልን ደድሕሪኣ ስዒቦም